ከምቲ ዝሰማዕኹሞ ዲጂታል ኦይሮ ክመጽእ እዩ፣ ከምኡ ከዓ ዲጂታል ID ኣብዚ ቀረባ ግዜ ይቀራረቡ ኣለዉ እቲኦም ሃገራት፣ ዝተፈላለዩ ሃገራት ከዓኒኦም። ኣብ ስዊስ ከምቲ ዝበልኩኹም ኣብቲ ሓደ ቪድዮ ከዓኒ ምርጫ ነይሩ ብዛዕባ እዚ ጉዳይ ከም ዝመጽእ ኣረጋጊጾም ኣለዉ ማለት እዩ። እቲኦም ዘይሰማዕኹሞ ኣብ ጉግል ረኣዩ። ሓደ እሱ ጥራይ ዘይኮነ ግን እንታይ እንተገበርናዮ ሓይሽ ገንዘብና ኢለ ከዓ ዝተፈላለየ ቪድዮ ሰሪሐ ኣለኹ። ቅድሚ ዲጂታል ኦይሮ ምምፅኡስ እንታይ እንተገበርና ይሓይሽ፣ ናጽነትና ከይጠፍእ። ገንዘብ ማለት ናጽነት ማለት እዩ ብሓጺሩ። ስለዚ ዲጂታል ኦይሮ እንድሕር መጺኡ ከዓ እንታይ ሳዕቤን ኣለዎ ንዓና፣ እንታይ ክቕየር እዩ ኣብ ህይወትና፣ ኣብኡ ኸማን ብዙሕ ዝተፈላለየ ቪድዮ ሰሪሐ ኣለኹ ማለት እዩ። ከምኡ ከዓ ሓደ ክትገብሮ ንኽእል ካብ ብዙሕ ጉዳያት ማለት እዩ። እዚ እቲ ካልእ ቪድዮ ረኣይዎ እንታይ እንታይ ከም ዝበልኩ። ቀንዲ ግን ወርቅን ብሩርን ከምኡ ከዓ ፕላቲን፣ ፓላዲዩም ኣብኡ ገንዘብና ኢንቨስት እንድሕር ጌርና፣ እዚ ከዓ ብቐሊል መገዲ ክንገብሮ ንኽእል ኢና። ኣብዚ ናተይ ሊንክ ትሪ ረኣይዎ። እሱ ጥራይ ዘይኮነ ግን እቲ ቪድዮታት ከዓ ምስኡ ረኣይዎ፣ ርድኢት ክህልወኩም ማለት እዩ። ዝኾነ ሕቶ ዘለኩም ኣብቲ ዩቲዩብ ኢኹም ትሓድግዎ። ኣብ ላይፍ መፀ ድየ ብቪድዮ ድየ ክምልሰልኩም እየ። ዝኾነ ተገዳስነት እንድሕር ኣለኩም ከዓ ብዝያዳ ሓበሬታ ክህበኩም እየ ማለት እዩ ብዛዕባ እዚ ኢንቨስትመንት። ብቁሩብ ገንዘብ ክትጅምር ትኽእል ኢኻ። ሃብታም ወይ ብብዝሒ ገንዘብ ክህልወካ ኣለዎ ማለት ኣይኮነን። ግን እቲ ገንዘብ እንድሕር ኣብ ገዛኻ ወይ ኣብ ዓድና ወይ ኣብ ባንክ ኣብዚ ዓዲ እንድሕር ሓዲግካዮ ዋግኡ ካብ ወርሒ ናብ ወርሒ እንዳጎደለ እዩ ዝመፅእ ዘሎ። እዚ ከዓ ኣብቲ ህይወትና ኣብቲ ኣስቤዛ ክንገብር ከለና ንሪኦ ኣለና ማለት እዩ ብሓፂሩ። ተወሳኺ ከዓኒ ኣብ ዱካን ከማን እዚ ዝብለካ ዘለኹ ጭቃ ብሩር፣ ጭቃ ወርቂ ክትገዝእ ትኽእል ኢኻ። ኣብ ከምኡ ከዓ ኣብ ዱካን ክትገዝእ ከለኻ ኣብኡ ከማን ሊንክ ኣለኩም፣ ኦንላይን ከማን ክትገዝኦ ትኽእል ኢኻ ናብ ገዛኻ ከም ዝመፅእ። ግን ናብቲ ዱካን ከድካ ከማን ባዕልኻ ክትገዝኦ ትኽእል ኢኻ ኣብ ዘዘለኻዮ ሃገር። ከምኡ ክብል ከለኹ ግን ከዓ ኣሎ ሕግታት ክጥንቀቐሉ ዘለካ። ኣነ እቲ ሕግታት ናይ ጀርመን ብደንቢ ኣብኡ ነጊረኩም ኣለኹም እንታይ እንታይ ክትጥንቀቕ ኣለካ። እስኻትኩም ከዓ ኣብ ዓድኹም ሕተቱ ኢኹም። መዓስ እየ ብካሽ ክኸፍሎ ዝፍቀደለይ፣ መዓስ እየ ቀጥታ ብትራንስፌር ክገብሮ ጥራይ ዝኽእል፣ መዓስ እዩ ኸ ብሽመይ ክምዝገብ፣ እዚኢታት ክትፈልጦ ኣለካ ማለት እዩ። ክጥንቀቕ ኣለካ ኣብ ከምኡ ኣካይዳኻ። ዝኾነ በቲ ሕጊ ክንከይድ ኣለና። በርከ ፅባሕ ንኮስኖ እዚ ወርቂ ናትካ ኣይኮነን፣ እቲ ሪሲት ክንሕዞ ኣለና። ብዙሕ ነገር ኣሎ ክንጥንቀቐሉ ዘለና። እዚ ከዓ ኣብ ጀርመን ጥራይ ኣይኮነን፣ ኣብ በዓል ኖርወይ ከማን ሓንቲ ሓፍትና መዓት ወርቂ ሒዛ ዝነበረት ኣብ ኤርፖርት ኩሉ ተወሲድላ እዩ። ኣብቲ ቪድዮታት ኩሉ ገሊፀ ኣለኹ፣ እሱ ፈትሽዎ። ከምኡ ከዓ ንደቂ እባ ከዓኒ ብሩር ብሕልፊ እንድሕር ገዚእና እቲ ኣቀማምጣ ከዓ ናይ ብሩር ከመይ ጌርና ክነቐምጦ ኣለና ሕብሩ መታን ከይቅየር፣ እዚ ኢታት ከማን ኣብኡ ገሊፀ ኣለኹ። ብዝያዳ ከዓ ኣብቲ ሊንክ ዝሓድገልኩም ቢኮን ኣብኡ ከማን ይነግርኹም እዮም ኣየናይ ዓይነት ብሩር ከ ክንገዝእ ኣለና። እዚ ኢታት ኩሉ ኣገዳሲ እዩ። ኣብዚ እዋን እዚ ክንግደሰሉ ኣለና። ፅባሕ ንኮወር እቲ ገንዘብ ዘለና ሕጂ ከይጠፍኣና ክብለኩም ይደሊ። ከምዚ ዝበልኩኹም ከዓ ገንዘብ ማለት ናፅነት ማለት እዩ። ሶ ከምኡ ከዓኒ ናይ ባንክ ኮንቶ ንደቂ ጀርመን ኣገዳሲት ኣላ። ሓንቲ ባንክ ኮንቶ ክትከፍቱ ትኽእሉ፣ ወለድ ትኸፍለልኩም። ከምኡ ከዓ ነፃ ዘይትኸፍሉላ፣ ኮስትንሎስ ኣይትኸፍለላን ኢኻ፣ ግን ወለድ ይኸፍሉልካ እዮም። እሳ ኣነ ከም ሓሳብ ምስ ሃብክኹም ነይረ። ካብቲ ደሞዝኩም ብዙሕ ግዜ እቲ ደሞዝ ምስ መጻና እንድሕር ኣብ ሓደ ሓዲግናዮ ቀልጢፍና ኢና ንውድኦ። ስለዚ ካብ መጀመርያ ኩሉ ባጀቲንግ ጌርካ፣ ባጀቲንግ ከማን ሓንቲ ቪድዮ ሰሪሐ ኣለኹ። ካብ መጀመርያ ወርሒ ክንድዚአን ግን ወርሓዊ ክቕምጥ እየ ኢልካ ናብቲ ባንክ ኮንቶ ተተሓላልፎ፣ ቁሩብ ወለድ ይወልደልካ። ድሕሪኡ ከዓ ናብ ዝድላይካ ተዋፍሮ ክትብሎ ትኽእል ኢኻ። ከም ተወሳኺ ካልኣይ ባንክ ኮንቶ ክህልወካ ኣብዚ እዋን እዚ ከዓ ተመራፂ እዩ። እቲ ናይ ባንክ ዓለም ብጣዕሚ ኢንስቴብል ስለ ዝኾነ ኣሎ ግዜ ንኣብነት ክንድዚ ጥራይ ኢኻ ክትሰድድ ዝፍቀደልካ ዝብሉኻ ብዙሕ ቅያራት ኣሎ። ብዚኢታት ከማን ክንድዚ ሊሚት ንመዓልቲ ኣለካ ዝብሉኻ። ኣብ ክልተ ባንክ እንድሕር ጌርካዮ ግን ኣጋጣሚ ብዙሕ ገንዘብ ኣድሊካ ክትሰዶ ዘለካ ጸገም የብልካን ማለት እዩ። እዚ ከዓ ኩሉ ዝብለኩም ንሸቐጥ ንገለ ኣይኮንኩን፣ ሓበሬታ ጠቓሚ ዝብሎ ንነብሰይ፣ ኩሉ ስኒ ንነብሰይ ዝጥቀመሉ እዩ ሓደ። ከምኡ ከዓ ዝኣምነሉ ዝመርመርክዎ ከዓኒ ስቕ ኢለ ኣይኮንኩን እዝን እዝን ግበሩ ዝብለኩም ዘለኹ። ግበሩ ከማን ኣይብለኩም፣ ናይ ሓበሬታ ጥራይ ዝህበኩም። እቲ ውሳነ ኣባኻ እዩ ኩሉ ግዜ። እንታይ ኢኻ ካብቲ ምኽሪ ትወስድ ወይ ካብቲ ሓበሬታ እንታይ ኢኻ ትጥቀም፣ ናትካ ውሳነ እዩ ጥራይ ክብል ዝኽእል። ከምኡ ከዓኒ እቲኦም ማኪና ዘለኩም፣ ፈርዚሸሩንግ ዘለኩም፣ ክሳብ መወዳእታ እዚኣ ወርሒ፣ ወርሒ 11፣ ከም ኩሉ ግዜ ዓመት ዓመት እቲ ዝበለጸ ዋጋ ሕጂ እዩ፣ እቲ ናትካ ፈርዚሸሩንግ ክትቅይሮ ማለት እዩ። ኣብኡ ከማን ሊንክ ሓዲገልኩም ኣለኹ። ክልተ ሊንክ እየን፣ ክልቲኤን ፈትሸን፣ ኣየነይቲ እያ ንዓኻ ትሕሸካ። ከምኡ ኸዓ እንድሕር ሕቶ ኣለኩም ኣብ ከምኡታት ብበየናይ መገዲ ከም ትረኽቡኒ ኣብቲ ዩቲዩብ ሓዲገልኩም ኣለኹ፣ ምስቲ ቪድዮታት ዝኸይድ ማለት እዩ። ከምኡ ኸዓ ሬስሹት መዓስ እዩ ዘድልየካ፣ ኤክስትራ ቪድዮ ሰሪሐ ኣለኹ ናይ ቅድሚ ሕጂ፣ እሳ ረኣይዋ ኣገዳሲት ዝብላ ንደቂ ጀርመን። በርከ እቲ ዝኸበረ እንድሕር ኣብ ሽግር ዘለኻ እቲ ጠበቓ እዩ። ብውሑድ እንድሕር 20 ቅርሺ፣ 19 ወይ 25 ከፊልካ ወርሓዊ ግን ንኹሉ ሕጊ ዝሽፍነልካ ጸገም የብልካን። ኣብ ድላይካ ግዜ ከዓ ክትሓቶም ትኽእል ኢኻ። እዚ ግን እስኻ ኢኻ ትውስኖ፣ የድልየኒ ድዩ ኣየድልየኒ፣ መዓስ እዩ ዘድልየካ ናይ ግድን ከዓ ነጊረካ ኣለኹ ኣብቲ ቪድዮታተይ ማለት እዩ። ከምኡ ከዓ ናይ ኤሌክትሪክ፣ ናይ ጋዝ፣ ኣብዚ እዋን እዚ ኩሉ ከቢሩ እንድዩ ዘሎ። ኩሉ ግዜ ሕጂ እንታይ ዝበሃል? ናይ፣ ኤጋል፣ ይቕሬታ ጠፊእኒ። ቀልጢፍና እቲ ኣንገቦት ዘሎ ክንጥቀመሉ ኣለና። ተረዲእኹምኒ? እቲ ዝበለጸ ዋጋ ኩሉ ግዜ ኣሎ። ንሕና ግን ብዙሕ ግዜ ኣብ ሓደ ኮንትራት ኬንና ኣይንቕይሮን ኢና ማለት እዩ። ስለዚ ኣብ ከምኡ ከማን ኣገባብ ክንፈልጥ ኣለና። ፈትሽዎ ኢኹም። ሕቶ እንድሕር ኣለኩም ሕተቱኒ። እንድሕር ርግጸኛ ዘይኮንካ ክትሓተኒ ሕሸካ። ብርኪ ኣነ እቲ ጸጽቡቕዎ ጎኒ ጥራይ ኣይነግረካን። ኩሉ ግዜ ከማን እቲ ዘሎ ኣብቲ ካልእ ቪድዮ ከማን ገሊጸ ኣለኹ። እዚኣ እንድሕር ጌርካ ከምዚ ኣላ፣ እዚኣ ግን ጽብቕቲ እያ፣ እዚኣ ደስ ዘይትብለካ ኣላ ኢለ ይገልጾ እየ። እቲ ቪድዮ ረኣይዎ ተገዳስነት እንድሕር ኣለኩም። ከምኡ ከዓ ናይ ሞባይል ማለት እዩ። ናይ ሞባይል ከማን ዝተፈላለየ ኣሎ። ናይ ኤርትራ፣ ናብ ኤርትራ ክትድውለሉ ትኽእል መገዲ ከማን ኣምፅአ ነይረ ብዚ ቀረባ ግዜ ብቐሊሉ ክትገብሮ ትኽእል። እቲ ናቱ ጽቡቕ ከዓ ነጊረኩም ኣለኹ። እቲኦም ሰራሕተኛታት ዝኾንኩም ከዓኒ ክሳብ መወዳእታ እዚኣ ዓመት ሽቶያ ኤክሌሩንግ ተትገብሩ ጽቡቕ ነይሩ። ናይ 4 ዓመት ክትገብር ትኽእል ኢኻ። እሱ እቲ ገንዘብ እንድሕር ተመሊስካ ከማን ንኢንቨስትመንት ክትጥቀመሉ ትኽእል ኢኻ። እዚ ኣገዳሲ ይብሎ ማለት እዩ። ብሕልፊ እቲኦም ትሰርሑ፣ መዓስ እዩ ዘዋፅኣካ፣ መዓስ እዩ ዘየዋፅኣካ፣ መዓት ቪድዮታት ተሰሪሐ ኣለኹ። ናይ ዶችላንድ ቲኬት ዘለኩም ከዓኒ፣ ኣፕሊኬሽን ዘለኩም ክሳብ መወዳእታ እዚኣ ወርሒ በጃኹም ኣፍ ክስታይ ግበርዎ ኢኹም። እቲ AGB፣ እቲ ሕጊ ናይቲኦም ገዛ ማለት እዩ፣ ክቕየር እንድዩ። ካብ ዝመጽእ ዘሎ ዓመት ዶችላንድ ቲኬት 63 ኦይሮ እያ ትኸውን። ናይ ሄስን ቲኬት ወይ ሹላ ቲኬት ከማን ይኸብር እዩ። እዚኦም ካብ መንግስቲ ትቕበሉ 53 ኢኹም ትኸፍሉ። ናይ ተምሃሮ 43፣ ናይ ዶችላንድ ቲኬት ማለት እየን እዚአን ሰለስተ ዋጋ። ናይ ሄስን ቲኬት ከማን ቁሩብ ክውስኹ እዩ ብሓጺሩ። ስለዚ እቲ ናይ ዶችላንድ ቲኬት ግን እንድሕር ኣብ ኣፕሊኬሽን ኮይኑ ኦኬ ክትብሎም ኣለካ። ስኖ ጠጦ ክብል እዩ እቲ ናትካ ኮንትራት ምስኦም ስለ እቲ ዋጋ ዝቕየር ማለት እዩ። ከም ሓበሬታ። ኣብ መወዳእታ ከዓኒ በጃኹም ሓንቲ ሕቶ ኣላትኒ። መጀመርያ ክብለኩም ነይርኒ፣ ሶሪ ተጋግየ። ሕጂ እቲኦም ደቂ ኣሜሪካ ወይ ቴክሳስ ኣይትህልውን ትኾኑ፣ ግን ኣብ ካልእ ቪድዮ ከዓ መሊሰ ክመልኣ እየ። እስኻትኩም ከዓ ሼር በልዋ እዚኣ ቪድዮ። እዚ ከዓ እንታይ እዩ? ሓንቲ ሓፍትና ምስ ኣርባዕተ ደቃ ኣብ ቴክሳስ ተሸጊራ ኣላ። ኣነ ብውሽጢ ክረኽባ ቀንየ፣ ኣነ ግን ኣብ ጀርመን እየ ዘለኹ። ካብ ጀርመን ኮይነ ብዙሕ ዝፈልጦን ዝገብሮን የብለይን። ዝኾነ ሓበሬታ ወይ ዝኾነ ክብላ ኣይክእልን እየ። እቲ ሲስተም ናይቲ ዓዲ ነናቱ ሲስተም ስለ ዘለዎ፣ ብሓጺሩ ኣብ ቴክሳስ ዘለኹም ሰባት፣ ናይ ሕጊ ትፈልጡ ሰባት እንድሕር ኣለኹም፣ ፕሊስ፣ ያ፣ ኮንታክት ግበሩኒ እሞ ከራኽበኩም ምስኣ። ከምዚ ዝብለኩም ዘለኹ ተሸጊራ እያ ዘላ ብዝተፈላለየ፣ ያ፣ ምኽንያታት። እዝን እዝን ሕጂ ክብል ኣይደልን እየ። ደሓን እቲኦም ናይ ሕጊ ትፈልጡ ወይ ናይቲ ሲስተም ብዝያዳ ትፈልጡ መሊስኩም ናብ ካልእ ክትሕብርዋ ትኽእሉ፣ ፕሊስ፣ ኮንታክት ግበሩኒ። ዝበለጸ ብሜሰንጀር ትጽሕፉለይ፣ ሽዑኡ ኣነ ከዓኒ ቮይስ ክሓድገልኩም እየ ወይ ምስኣ ክራኽበኩም እየ። ብዝያዳ ከዓኒ ቀጥታ ምስኣ ክራኽበኩም ክፍትን እየ። ፕሊስ፣ ክስታይ ኣብዚኣ ተሓባበሩኒ። እዚ፣ ያ፣ ስደት ቀሊል ኣይኮነን። ካብ ኩሉ በይንኻ እንድሕር ኮንካ፣ ድማ ኸዓ ኣብዘይ ዓድኻ ከምኡ ከዓኒ ምስ ቆለውዕ። ስለዚ እንተ ተኻኢሉ፣ በጃኹም ወይ ሰብ ሕተቱ፣ ትፈልጥዎ እስኻትኩም እስከ ከምዝን ከምዝን ተረኺቡ ኢልኩም፣ ክስታይ ክትተሓባበሩ ንፈትኑ። ሓላፍነት ኩላትና እዩ። ከሎ ገና ዝኾነ ተሸጊረ ክብለና ከሎ በቲ ምኽሪ ድዩ ወይ በቲ ኣፍልጦ ድዩ በቲ ሓበሬታ ወይ በቲ ብዝኾነ እቲ ናትና ክእለት ክንተሓባበሮ ነቲ ሰብ ማለት እዩ። ባህልና ከዓ ልዕሊ ኩሉ ኣነ ኮንኩን ዝብለኩም፣ ኣብዚኣ ተሓባበሩኒ ክብለኩም ይደሊ። ኣነ ቀጣ ዝፈልጦም ሓቂ ሓይሽ የለውን ኣብ ከምኡ ክሕግዙ ዝኽእሉ ኣብቲ ከባቢ ብሕልፊ፣ ግን ንስኻትኩም ትፈልጡ ትኾኑ። እዚ ቲክቶክ ከዓ ንከምኡ ፅቡቅ እዩ። ኣብ ላይፍ ከይመፅእ ከዓ ግዜ የብለይን ኣብዚ እዋን እዚ እምበር ብዙሕ ነገር መደብ ክገብር ይደሊ። ኣብ ላይፍ ከማን፣ ከምቲ ቀደም ዝገብሮ ዝነበርኩ ግን ግዜ ቀታሊኡ ከቢድ እዩ እምበር እዚ ኣብ ላይፍ ክብሎ ነይርኒ። ኤኒወይ እዚኣ ተሓባበሩኒ ክብለኩም ይደሊ። Thank you። ሰሰናይቱም ነርኩም። ባይ።